ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ዓለማዊ መዓልቲ ጥዕና ኣድማሳዊ ሸፈነ ጥዕና ንኹሉን ኣብ ኩሉን ብዝብል ቴማ ብደረጃ ሃገር ትማሊ ኣብዚ ኣብ ከተማ ኣስመራ ተዘኪራ። ባይቶ ዞባ ሰሜናዊ ቀይሕ ባሕሪ ውጽኢት ናይ መበል 15 ስሩዕ ኣኼብኡ ንነበርቲ ከተማ ባጽዕ ኣቕሪቡ። ኣብ ንኡስ ዞባ ዓዲ ቀይሕ ማሕበር ወለንታውያን ለገስቲ ደም ብምምስራት ወለንታዊ ልግሲ ደም ንምስሳን ጎስጓሳት ተኻይዱ። መንግስቲ እስራኤል ንጎቦታት ጎላንን ገለ ክፋል ምዕራባዊ ገማግምን ናብ ልኡላዊ መሬቱ ንምጽንባር ዘካይዶ ዘሎ ጻዕሪ ኤውሮጳዊ ሕብረት ብትሪ ኮኒኑ። ኣብ ቺለ ንእሽቶ ነፋሪት ወዲቓ ኣብ መሬት ዝነበሩ ሽዱሽተ ሰባት ሞይቶም። ዓለማዊ መዓልቲ ጥዕና ኣድማሳዊ ሸፈነ ጥዕና ንኹሉን ኣብ ኩሉን ብዝብል ቴማ ብደረጃ ሃገር ኣብዚ ኣብ ከተማ ኣስመራ ተዘኪራ። ኣብቲ ኣብ ኣዳራሽ መወከሲ ሆስፒታል ኦሮታ ዝተኻየደ መደብ፣ ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ንሚኒስቴር ጥዕና ወኪሉ ኣብ ዘስምዖ ቃል፣ ዓለማዊ መዓልቲ ጥዕና ሓንቲ ካብተን ብደረጃ ዓለም ዝዝከራ ጥዕና ጠቀስ ሸሞንተ ዕለታት ምዃና ብምግላጽ፣ ኣድማሳዊ ሸፈነ ጥዕና ቀዳማይ ሸቶ ዓለማዊ ውድብ ጥዕና ብምዃኑ፣ መንግስቲ ኤርትራ ጎኒ ጎኒ እቲ ጻዕርታት የካይድ ኣሎ። ቃል ዳይሬክተር ዓለማዊ ውድብ ጥዕና ዘስምዐ ወኪል ማዕከን ህዝቢ ሕቡራት ሃገራት ኣብ ኤርትራ ዶክተር ኢብራሂም ሳምቡሊ ድማ፣ ፍርቂ ካብ ህዝቢ ዓለም መሰረታዊ ኣገልግሎት ጥዕና ከም ዘይረክብ፣ ሚልዮናት ኣዴታት ብዘይ ሓገዝ ክኢላታት ጥዕና ከም ዝሓርሳ፣ ሚልዮናት ህጻናት ድማ ሰኣን ክታበት ከም ዝሞቱ ብምግላጽ፣ ነዛ ይቕሬታ ሰማዕትና ክደግመልኩም እየ። ቃል ዳይሬክተር ዓለማዊ ውድብ ጥዕና ዘስምዐ ወኪል ማዕከን ህዝቢ ሕቡራት ሃገራት ኣብ ኤርትራ ዶክተር ኢብራሂም ሳምቡስ ድማ፣ ፍርቂ ካብ ህዝቢ ዓለም መሰረታዊ ኣገልግሎት ጥዕና ከም ዘይረክብ፣ ሚልዮናት ኣዴታት ብዘይ ሓገዝ ክኢላታት ጥዕና ከም ዝሓርሳ፣ ሚልዮናት ህጻናት ድማ ሰኣን ክታበት ከም ዝሞቱ ሓቢሩ። ዓለማዊ መዓልቲ ጥዕና ንገስጋስ ጽላት ጥዕና ዓለም ዝተወፈየት ዕለት ምዃና ዝገለጸ ወኪል ማዕከን ህጻናት ሕቡራት ሃገራት ዩኒሴፍ ኣብ ኤርትራ ሚስተር ፔሬ ንጎም ድማ፣ ኣድማሳዊ ሸፈነ ጥዕና ንኹሉን ኣብ ኩሉን ምርግጋጽ ቀሊል ዕማም ከም ዘይኮነ ብምጥቃስ፣ ኤርትራ ኣብዚ መዳይ እዚ ብሓፈሻ ኣብ መደባት ክታበትን ንጽህና ከባብን ድማ ብፍላይ ንእተመዝግቦ ዘላ ገስጋስ ሞጒሱ። ዓመት መጸ ብ7 ሚያዝያ እትዝከር ዓለማዊ መዓልቲ ጥዕና ብደረጃ ዓለም ንመበል 71፣ ኣብ ኤርትራ ድማ ንመበል 21 ግዜ እያ ተዘኪራ። ባይቶ ዞባ ሰሜናዊ ቀይሕ ባሕሪ ውጽኢት ናይቲ ብ5 መጋቢት ዘካየዶ መበል 15 ምዱብ ኣኼብኡ ብ14 ሚያዝያ ንነበርቲ ከተማ ባጽዕ ኣቕሪቡ። ኣብቲ ብምምሕዳራት ከባቢኡ ዝተኻየደ ርክባት ብዛዕባ እቶም ዝምልከቶም ኣካላት ዝተዘተየሎም ቁጠባዊ፣ ማሕበራዊ፣ ባህላውን ፖለቲካውን ጉዳያት፣ ከምኡውን ማሕበራዊ ኣገልግሎታት፣ ትሕተ ቅርጺ፣ ንጥፈታት ምዕቃብ ሓመድን ማይን ካልእ ሕርሻዊ ንጥፈታት ዝሰላሰል ዘሎ መደባት ምስናይ ብድሆታቱ ሰፊሕ መብርሂ ተዋሂቡ። ገስጋስ ትምህርቲ ንምሕያል ከምኡውን ውጽኢትን ተሳትፎን ተምሃሮ ክብ ንምባል ዝተጀመረ ንጥፈታት ከምቲ ዝድለ ይስጉም ስለ ዘየለ፣ ስሉሳዊ ዝምድናታት ወለዲ፣ ተምሃሮን መማህራንን ክድንፍዕ፣ ከም ዝሰረቱ ከባብያዊ ጽሬት ኣብ ምውሓስ ጥዕና ሕብረተሰብ ልዑል ግደ ስለ ዘለዎ ድማ ብዝለዓለ ክድፍኣሉ ከም ዝግባእ ተዘሪቡሉ። ኣብ መወዳእታ ተሳተፍቲ ባይቶ ሕቶታት ህዝቢ ብምስማዕ ንምፍትሖም ዝገብሮ ዘሎ ጻዕሪ ብምምጓስ፣ ህዝቢ ምስ ዝምልከቶም ኣካላት ሓበሬታ ዝለዋወጠሉ መድረኻት ክሰፍሕ፣ ኣብ መነባብሮ ህዝቢ ጸቕጢ ዝፈጥር ዘሎ ክብሪ ዋጋ ሃልኪ ኤሌክትሪሲቲ ድማ ኣቓልቦ ክወሃቦ ዝብሉን ካልኦትን ርእይቶታት ኣቕሪቦም። ኣብ ንኡስ ዞባ ዓዲ ቀይሕ ማሕበር ወለንታውያን ለገስቲ ደም ብምምስራት ወለንታዊ ልግሲ ደም ንምስሳን ጎስጓሳት ተኻይዱ። ኣብቲ ኣካላት ምምሕዳርን ሞያውያንን ዝተሳተፍዎ ጎስጓሳት፣ ኣካያዲ ስራሕቲ ንኡስ ዞባ ኣቶ ኪሮስ ገብረማርያም ንኣገዳስነት ልግሲ ደም ብሓፈሻ፣ ወለንታዊ ልግሲ ደም ድማ ብፍላይ መብርሂ ድሕሪ ምሃብ፣ ሰኣን ደም ትሓልፍ ትንፋስ ከይትህሉ ነፍሲ ወከፍ ነባሪ ኣበርክቶ ክገብር ጸዊዑ። ሓላፊ ህዝባዊ ጥዕና ኣብቲ ንኡስ ዞባ ኣቶ ክብሮም ሽማንጉስ ድማ ንዕላማታት ከምኡውን ጥቕምን ኣገዳስነትን ምቋም ማሕበር ወለንታውያን ለገስቲ ደም ከምኡውን መስርሕ ልግሲ ደም ዝምልከት ሰፊሕ መግለጺ ሂቡ። ሓላፊ ክፍሊ ላቦራቶሪ ሆስፒታል ዓዲ ቀይሕ ኣቶ ዑቕባ ገብርኤል ሃይለ ብወገኑ፣ ኣብ ምልጋስ ደም ዝጸንሐ ግጉይ ርድኢት ክእረም ብምትሕስሳብ፣ ተምሃሮ ኮሌጃት ከምኡ እውን ናይ ማእከላይን ካልኣይን ደረጃ ኣብያተ ትምህርቲ ደም ንምልጋስ ንዘርእይዎ ድልውነት ኣመስጊኑ። ተሳተፍቲ ኣብ ዝሃብዎ ርእይቶ፣ ምቋም ማሕበር ወለንታውያን ለገስቲ ደም ብሓባር ህይወት ብዙሓት ወገናት ምድሓን ስለ ዝኾነ ተረኦም ከም ዘበርክቱ ኣረጋጊጾም። እዚ ድምጺ ሓፋሽ ኤርትራ እዩ። መንግስቲ እስራኤል ንጎቦታት ጎላንን ገለ ክፋል ምዕራባዊ ገማግምን ናብ ልኡላዊ መሬቱ ንምጽንባር ዘካይዶ ዘሎ ጻዕሪ ኤውሮጳዊ ሕብረት ብትሪ ከም ዝቃወሞ ኣፍሊጡ። ጸሓፊት ፖሊሲ ጉዳያት ወጻኢ ሕብረት ኣፍሪቃ ፌደሪካ ሞጎሪኒ፣ እስራኤል ነቲ ቅድሚ 50 ዓመታት ጎቢጣ ዝሓዘቶ መሬት ሶርያ ናብ ልኡላዊ መሬታ ክትሕውሶ ከም ዘየፍቅድ ትማሊ ኣብ ዝሃበቶ መግለጺ ኣነጺራ። ሕብረት ኤውሮጳ ነዚ ዘፍልጥ ዘሎ፣ ቀዳማይ ሚኒስተር ቤንያሚን ነታንያሁ መሬት ሶርያ ንዝኾነ ጎቦታት ጎላን ከምኡውን መሬት ፍልስጤም ንዝኾነ ምዕራባዊ ገማግምን ምስ እስራኤል ክሕውሶ ምዃኑ ኣብ ዝሓለፈ ቀረባ ግዜ ድሕሪ ምግላጹ እዩ። ፕረዚደንት ኣሜሪካ ዶናልድ ትራምፕ ጎቦታት ጎላን ናብ ልኡላዊ መሬት እስራኤል ንምጽንባር ኣብ ዝገልጽ ሰነድ ብ25 መጋቢት ድሕሪ ምፍራሙ ካብ ሓያሎ ሃገራት ተቃውሞ ከም ዘጋጠሙ ዝፍለጥ እዩ። ኤውሮጳዊ ሕብረት እቲ ውጥን ንኣህጉራዊ ዶባዊ ሕጋጋት ዝጥሕስ ምዃኑ ብምግላጽ ብኣግኡ ክቋረጽ ጸዊዑ ኣሎ። እስራኤል ንጎቦታት ጎላን ኣብ ወርሒ ሰነ 1967 ብዝተኻየደ ናይ ሽዱሽተ መዓልታት ውግእ ከም ዝሓዘቶ ጸብጻባት ይሕብሩ። ቅድሚ ትማሊ ኣብ ደቡባዊ ሸነኽ ቺለ ንእሽቶ ነፋሪት ወዲቓ ብምሕምሻሻ ኣብ መሬት ዝነበሩ ሽዱሽተ ሰባት ሞይቶም። እታ ሸሞንተ ሰባት ጽዒና ዝነበረት ነፋሪት ውሑድ ደቓይቕ ድሕሪ ምብራራ እያ ዛጊት ጠንቁ ብዘይተፈልጠ ምኽንያት ኣብ ልዕሊ መንበሪ ገዛ ወዲቓ ተባሂሉ። መንገዲ ኣየር ቺለ ነቲ ሓደጋ ንምጽራይ ጽዑቕ ምርመራ የካይድ ከም ዘሎ ሓቢሩ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ዓለማዊ መዓልቲ ጥዕና፣ ኣድማሳዊ ሸፈነ ጥዕና ንኹሉን ኣብ ኩሉን ብዝብል ቴማ ብደረጃ ሃገር ትማሊ ኣብዚ ኣብ ከተማ ኣስመራ ተዘኪራ። ባይቶ ዞባ ሰሜናዊ ቀይሕ ባሕሪ ውጽኢት መበል 15 ስሩዕ ኣኼብኡ ንነበርቲ ከተማ ባጽዕ ኣቕሪቡ። ኣብ ንኡስ ዞባ ዓዲ ቀይሕ ማሕበር ወለንታውያን ለገስቲ ደም ተመስሪቱ። መንግስቲ እስራኤል ንጎቦታት ጎላንን ገለ ክፋል ምዕራባዊ ገማግምን ናብ ልኡላዊ መሬቱ ንምጽንባር ዘካይዶ ዘሎ ጻዕሪ ኤውሮጳዊ ሕብረት ብትሪ ከም ዝቃወሞ ኣፍሊጡ። ኣብ ቺለ ንእሽቶ ነፋሪት ወዲቓ ኣብ መሬት ዝነበሩ ሽዱሽተ ሰባት ሞይቶም። ዜና በዚ ይፍጸም።